سمعك كارلو جون. أنا تبغى سمعك الله. اوكي ولا تمقال كمان هجي تفيري خلاها أونلاين أبقى إكساي ترديني. اوكي مو اتينا لنا جون نجمر نخلينا كبرات تخاطلتي مدب تግራይ ሚዲያ ኔትወርክ ናይ ሎሚ ጋሻና ዮሐንስ አብርሃ ወይ ካ ጆን ብላክ ብል ይፍለጥ ናይ ሎሚ ጋሻና ዮሐንስ አብርሃ ወይ ካ ጆን ብላክ ኤርትራዊ ሓውና እዩ ኣብዚ ኣብ ትግራይ ሚዲያ ኔትወርክ ዝዓደምናሉ ኤርትራውያን ብዛዕባ ትግራይ ፖለቲካ እንታይ ይብሉ ንምፍላጥ ከምኡ እውን እቶም ሓደ ኣብ ዓዲ ዘለኹም ተጋሩ ሕዋትና ኤርትራውያን እንታይ ይብሉ بحقت مراحت حوحات زبلو بزعوا إرتراويان كحق ديو نسون كالن حتوتات دلينا لنا مجمريا يوحنس عدمينا خبير كاس لازم تسها 5 جنيه كافوت ناي كمان حسابين مهب بزعوا هلو كنتا مانغو كادرات ويانن كادرات شعبيان زغبرو ابلعلي حزبتات حسابين مغلاص اب زعدم كاني يقني يلا يبلك صبو مو جون مجمريا اسكي نافتي حتونا كناتمو بحصيرو منيو يوحنس ابراهان تغارو نخفلطخا مالتيو مزحتنا كون فلطكاينا مني زبل ناو دوخناتو اوكي انا يوحنس ابراهان حسايبان بجون بلاك يتصوا ب تغرالاي ناي حزباو غمبار ينيره مالسي كاب شحنشعتون تسعان ابتي حالتات ويك اب سراوت تسليفه مالتي سغابنا صنت مصين ديرغا امونغو ايثيوبيان ايرتران زغات امكينات كم كل زيغا ايرتراوي كتيته بسراويت سرح نيره سغاب زلعله حلافنت كوينا سرح نيره مالتي رزتي دحر بايتاي زي زمسل قال اقداس قال نغرات زغودل نغر تليه تخونت حتى نتخيا مسلك انا دلو اوكي صبو مو جون اسكي حجي زلو بوليتيكا ايثيوبيا غن بفلاي دما بوليتيكا ايرتران تግራይን بفلاي دما مرحت حوحات تسعيرهم تباريرهم كاب اديس ابا نا مقله هديمهم مسكدو تزلو خنتات ساخم حدا ايرتراوي خميري هاي يغني لي مجمريا انا كزارو زغباني مرحتي حوحات ابلعلي ايد ناي بوليتيكا ناي ايرترا زوتو كل غزي اوي خزارب مخنياتنا ايثيوبيا بوليتيكا ناي كم ايرتراوي ريتوي ويكا حسابي نخد امبر ديب زخونه اجندا يكون ناي اتقند ناي زغدسنيجين انا ايرتراوي اتي مريحنت ناي مالليت ويكا انا حوحات جين ابلعلي حزبي ايرترا ويكا ابلعلي تي بوليتيكا ناي هاجرنا بإيرتراويان زموسلو ويكا توليجه ويكا تغارو زخونو سبات ايديتيو نتي ايرتراوي كغبرو زغبو بعنا نحنا هنغبرو زغبانا بإيرتراويان تمثلو نزغبرو كل غزي دانكيرا نحنا عينقبلوينا خم ايرتراويان ولا تاريخايو نحنا ايرترا بإيرتراونت زوچور حينا حينا نخي زلنا تغارو يخونو امحارو يخونو بعفشو ايثيوبياويان ابناي ايرترا ايدون كوتو يبلون مخنياتو اساتهم ايثيوبيانيم نحنا ايرتراوينا حاجه زايد لنا مخنياتو حزب ايرترا ناي نوح تمكرو زلوو نزاب ايرترا زلو سرعات كا ايرترا بإيرتراونت تزكينو بناي دغا حيلي وي بناي ويانا حيلي اليخا ن اب ايرترا زلو سرعات كتالي اجندا انا اجندا يكون زا ايرتراونت ايغلصني ስለዚህ ወያነ እንታይ ይጥቀመላ ንህዝቢ ኤርትራ ሓላይ ተመሲሉ ናብ ኤርትራ ኣብ ኢትዮጵያ ዘሎ ፖለቲካ ኩነታት ከራጋገ ኩነታት ናቱ ከይፈለጠ ጥሪሉ ኣብ ናይ ኤርትራ ኢዲየቱ ሕጂ ንሕና ሃንታይና ንዘለና ወያነ ጉዳይ ናትካለካ ሽግር ናትካለካ ኣብ ኢትዮጵያ ብፍላይ ካብ ትግራይ ሽግርካ ፍታሕና ንዘለና ኣነ እዚኣ እዩ ዘለኹ ንሕና ንጉስጉሰሉ ዘለና እዚ ምስ ህዝቢ ትግራይ ፀልእ ዝበሃል የብልና ህዝቢ ትግራይ ከም ኩሉ ኣብ ኢትዮጵያ ዘሎ ብሄራት ንዓና ጎረቤትና እዩ በቀረባ ግን እንታይ እዩ መግዛእቱ ዘምፆ ኣብ ትግራይ ህዝቢ ትግራይን ህዝቢ ኤርትራን አንጻር ባዕዳውያን ኢትዮጵያን ተቃሊሶም እዮም ቶም ሓይልታት ማለት እዩ ኣብ ግዜ ደርጊ ይኹን ሃይለ ስላሴ ይኹን ካልእ እዚ ህዝቢ እዚ መሪርዎ ስለ ዝነበረ ክልተ ህዛብ አንጻር ናቶም ተቃሊሱ ተዓዊቱ ኣብ መጨረሻ ዘታይም ኦቨር
نحنا ابقى ناخذ هناك ايكون جين ويان انت يقبر كونتات ناتو خيراغه نزي اتراونت مننت زبال اي وحطلون دي خوينو يصلو دي خوينو ولا انت انا يردانني كهرمو طرح حاطريو بعصبات ارترايانن كفار ارتراونت زلوم تولجي اب ارترا زعبيو تغارون بون غيرو بزح ነገር ኢና ስለዚህ ቲ አካይዳናቱ ንህዝቢ ኤርትራ ንጹር አይኮነን አመጨረሻ ይጸናሕ ሸናሕት ነቲ እሱ ዝገብሮ ጸናሕ ርትዓውን ፍትሓውን ዘይብሉ አካይዳ ካብ አዲስ አበባ ካብቲ መንግስቲ ተሳዒሩ ኣብ መቐለ ከም እኩባት ገዋን ክእክብ ከዓ ተራእይ ማለት እዩ እዚ ኣነ ዝሪኦቲ ብፖለቲካ ወያነ እንድሕርየ ማለት እዩ ጽቡቕ ካልእ እስኪ ምናልባት ጆን መራሕቲ ሕወሓት ኣብ ስልጣን ከለዉ ንሻዕብያ ካብ ስልጣን ንምብራር ብዙሕ ፈተነታት ገይሮም እዮም ካብኡ ሓደ ነቶም ተቃወምቲ ኣብ ኢትዮጵያ ዝነበሩ ምሕጋዝ ብሽም ተቃወምቲ ብዙሕ ገንዘብ ካብ ዓበይቲ መንግስታት ይቕበሉ ነይሮሞ ከመይ ሪኢኻዮ እቲ ናይ መራሕቲ ሕወሓት ኣብ ስልጣን ከለዉ ንኤርትራውያን ዝህብዎ ዝነበሩ ድጋፍ ከመይ ትገልጾ? እዚ ሕጂ ሪኢኻ ኣለኻ ናይ እስራኤል ከምዚ ፈውሲ ሃብ ፈውሲ ክትረክብ እዩ ኣብ ኤርትራ ዘሎ ስርዓትን ኣብ መቐለ ዘሎ ስርዓትን ንህዝቢ ኤርትራ ሓደ እዩ ወላ ሓንቲ ለውጢ የብሉ ምክንያቱ ንምንታይ ከም ዝብለካ ዘለኹ ኢሳያስ ነዞም ተቃወምቲ ኢትዮጵያውያን ኣብ ኤርትራ የሰልጥኖም ነይሩ ብዙሕ ነገር ይገብር ነይሩ ኣብ መጨረሻ ግን ስለ ዝፈለጥዎ ካብኡ ሸተት ኢሎም ገዲፎም ሃዲሞም ከይዶም እዞም ሕጂ ሓደ ተዘይኮይኑ ዘለዉ እቶም ዝለዓለ ሓይሊ ፓወር ሚሊታር ፓወር ዝነበሮም ሽሙ እንተረሲዐ እምበር ካብ ጋሽ ባርካ ተፈንጢሶም በዓል ተከዜ ንሱዳን ዝኣተው ኣለዉ ሕጂ እንታይ እዩ ኢሳያስ ኩሉ ግዜ ነታ ደምሒት ሕጂ እንታይ እዩ ኢሳያስ ኩሉ ግዜ እንታይ ንዓይ ኣነ ዝበልኩኹም ግበሩ እዚ ዓይነት ስራሕ ይሰርሕ ነይሩ ኣይተቐበልዎን ከዓ ገዲፎሞ ከይዶም ሕጂ እንታይ እዩ ኣብ ስልጣን ምንባር ምምንጣል እዮም ነይሮም ህግደፍን ወያነን ኩሉ ግዜ ኣብ ሰውራ ፅቡቅ ገይሮም ስለ ተፈላለጡ ናይ ክልቲኦም ታሪክ ውሽጣዊ ፅልኢ ስለ ዘለዎም ነቲ ህዝቢ ከመይ ጌርካ ኢሳያስ ንህዝቢ ኤርትራ ወያነ ፀላኢኻ ይብል ተጋሩ ወይ ከዓ መለሊት ከዓ ንህዝቢ ኢትዮጵያ ሻዕብያ ይፀላኢኻ ብል በዚ ሕጂ ኣየናይ ዝብላዕ ዘሎ እቲ ክልተ ህዝቢ ተቐልቂሉ ዝነብር ዘሎ እዩ ኣብ ውፅኢቱ ተሪእና ግን ወያነ ንኣላፍ ኤርትራውያን ብገንዘብ እንዳዓሰበ ብዙሕ ነገር ገይሩ እዩ ንኢሳያስ ንምእላይ ማለት እዩ ኣይከኣሎም ግን ምክንያቱ እቲ ሲስተም ህዝቢ ከሓስካ ብውልቀ ሰባት ዝመፅእ ለውጢ የለን ድሓር ወያነሲ ጉዳይ ዲ ንስልጣን ንኢሳያስ ከኣልዮም እንታይ ትሽግሩ ኢሳያስ ዝእለብ ብኤርትራውያን ኢሳያስ ደም ዝሰቲ ዘሎ ንኤርትራውያን እዩ ንሕና ኤርትራውያን ሓንቲ ነገር ከብርሃልካ ሓደ ደንበ ተቃውሞ ኣለዉ እንታይ እዮም ዝብሉ ናይ ወያነ ታንኪ ተፃዒኖም ኣስመራ ከኣትዉ ዝደልዩ ሰባት ኣለዉ ኣነ ወያነ ስልጣን ኣብ ኤርትራ ኣትዩ ንዓይ ንኢሳያስ ከኣድየለ ኣይደሊነ ምክንያቱ እንታይ እዩ ካብ ሕሉፍ ተመክሮ ንሕና ተማሂርና ኢና ንሕና ኣብ ኤርትራ ዘሎ ስርዓት ዲክታተር ኢሳያስ ኤርትራን ብኤርትራውያን ክእለዳ እምበር ብወያነ ተኣልዩ መፅዩ ፅባሕ ንጎ እዚ ህዝቢ እዚ ወይ ዝወለዶ እዚ እንታይ ዓይነት ስምብራት ከም ንገድፍ ንፈልጥ ኢና ስለዚ ንኢሳያስ ንኽኣልዩ ብዙሕ ነገር ገይሮም ኢሳያስ ከዓ ንዖም ንኽኣሊ ብዙሕ ነገር ተገይሩ ኣብ መጨረሻ ግን እቶም ናይ ሕወሓት ካብ ቤተ መንግስቲ ናይ ኢትዮጵያ ንመቐለ ክእከቡ ተራእዮም እስቲል ኖ ቸንጅ ግን እቲ ኩናት ከይድ እዩ ዘሎ ሕጂ ከማን ካብ መቐለ ካብቲ ህዝቢ ትግራይ ኢሳያስ ንኽምንጥሎም ወይ ከዓ ንኸውፅኦም ይኸይድ ኣሎ ከይዲ ክዕወት ዲ ኣይክዕወትን ናይ ግዜ ሕቶ እዩ ንሕና ከም ኤርትራውያን ግን ዝኾነ ናይ ወያነ ካድር ይኹን መንግስቲ ናይ ወያነ ወይ ከዓ መንግስቲ ኢትዮጵያ ኣብ ፖለቲካ ናይ ኤርትራ ዝምልከቶም ስለ ዘይኮነ ኢዶም ክስሕቡ ክኽእሉ ኣለዎም እዚ እቲ ናይ ኤርትራውያን ጭርሖ እዞም ሓደ ብከብዶም ተዓሰቡ ግደፎም ናይ ወያነ ታንክታት መሪሖም ኤርትራ ኣትዮም ፅልእን ተዘይኮይኑ ንወለዶ መንፀብ ዝገድፍ ኣይኮነን ስለዚ ኣብዚ ኢና ንሕና ንቃሞ ወያነ ኢልካ ኣክብ ንሕና ንዓና ዝኣክል ፖለቲካዊ ክእለት ኣለና ኩሉ ኣለና ምሁራት ኣለውና ክንኣልየት ኮይና ኣብ ኤርትራ ዘሎ ስርዓትካ ኤርትራ ብኤርትራውነት ጥራሕ ብናይ ወያነ ንዓና ለውጢ ዝመፀ ንህዝቢ ኤርትራ ለውጢ ይኮነን ኣነ ኣብዚ እቲ ዕላማይ ካብ መጀመርያ ፀላኣይ ያለን ታርጌተይ ኢሳያስ እዩ ህግደፍ እዩ ንህግደፍ ክንኣልየት ኮይናኻ ህግደፍ ንኤርትራውያን እዩ ዶም ምሰድ ዘሎ ስለዚ ንሕና በዓልና ኢና ንሓቶ ብወያነ ዝመፅእ ወይ ከዓ ካብ ደገ ሓይሊ ንዓና የድልየናኒ እዚ እቲ ቀንዲ እቲ ዕላማ መትከልና ና
كم دم بتقامه مالتي انا كم جون بلاك زامنلو زول قوري توناتي ንሱ ከም ዘሎ ኮይኑ ግን ጆን ብላክ ምናልባት ወይ ንእሽተይ ሓደ ተጋሩ ሕዋትና እውን ብዙሕ ኢንፎርሜሽን የብሎምን ንምሳሌ መራሕቲ ሕወሓት ኣብ ስልጣን ከለዉ ኢትዮጵያ ከምድላዮም ክገዝኡ ከለዉ ከምድላዮም ንብረት ህዝቢ ክዘርፉ ከለዉ ንኤርትራውያን ዓዲሞም ኣምፅሞም ነይሮም ናብ ኢትዮጵያ 400 ደኣኽሉ ኤርትራውያን ብናይ መንግስቲ ብናይ ሕወሓት ወፃኢ ናብ ኢትዮጵያ መፅኦም ነይሮም ምስኪ ንምሳሌ ነቲ ትግራዋይ ዘይፈልጥ መራሕቲ ሕወሓት ንኢሳያስ ካብ ስልጣን ንምውራድ ኢሎም ኣብ ደብረ ዘይቲ ዝኣከብዎም ኤርትራውያን ካብኡ እንታይ ተፈጢሩ ብዛዕባ ውስኪ ክትብለና እንድሕር ኣለካ ናትናኤል انا ሓደ ሓንቲ ነገር ክነግረካ ከም ሪኢቶ ይኽበሉ እምበር ብዛዕባ ኣብ ኢትዮጵያ ዝኸይድ ፖለቲካዊ ቁርቁስ ንዓይ ዝምልከተኒ ይኮነን ንኢትዮጵያን ዝምልከት ወያነ ኣብ ልዕሊ ደንበ ተቃውሞ ኤርትራውያን ዝገበሮ ገበን ግን ነዚ ሕጂ ንሕና ወሪድና ዘሎ ነዚ ሕጂ ንሕና ከርተት ንብሎ ዘለና ተሓታት ምዃኑ ክትፈልጥ ክትክእል ኣለካ ምክንያቱ ክሕግዘኩም እየ ንዕመ ናባይ ምፅኡ ኢሉ ከብቅዕ ነተን ውድባት ሓደ በብብሄር በብኣውራጃ መቃቂልዎን كلاي كم دليتهم كمرطون حلفتهم بعلاتهم تم إرتان نتأخيبا خيجبرو التسلية مربب أكايدا أخيبا بزورنا كم كيدو إذا عينت بمولو أندر كنترول غيرهم يوم سرح نيرم ندن ودوا جاتهم تايت أوترون الكابيت حفظ كفيتهم ويانا تفوزون خركب ترح ويانا تفوزون خبير توي نخركب ترحم نتبولك كخيدومو بتقوار جينا يشرح له أين يوم يشرح المسيلكوا نا أبنت كوكاي أبتو صحفهم تايل المسيلكوا መንግስቲ ኢትዮጵያ ይብል ንዝኾነ ይኹን ደንበ ተቃውሞ ክሳተፍ ይኽእል ቤት ጽሕፈት ክህብ ይኽእል ካብ ኢትዮጵያ ተበጊሱ ደጀን መሬት ኢትዮጵያ ተጠቂሙ ግን ንኻልእ መንግስቲ ቅይር መሰል የብሉ ምክንያቱ ንሕና ኣይነፍቅን ንሓገና ይፍቅን ይብል እንድሕር ዳ ከምኡ ኮይኑ ንምንታይ ዳል ቤት ጽሕፈት ተኸፊቱ ዘሎ ብኻልእ ኣዛረባ እንታይ ማለት እዩ ሓደ ብሽም ህዝቢ ኢትዮጵያ ንደንበ ተቃውሞ ንሕግዝ ኣለና እንዳበለ እቲ ገንዘብ ندم بتقامن نحجزالنا نداول جنزب كاب حزب إثيوبيا يوتو زلنا قالوا أنا أمسلنين كاب قالوا تي ناجنشين ديام دمولو ومن أدنو فلت أكلني إتجنزب بتكمله يقول فلو كلاي نجار نتي دم بتقامن أمين زمتو ويكا زمت أتن نا إرترا دم بتقامن كم دليتم كن كاسا عدل هابنن تايدا ناب ولا ناب زخدوا بوتا يوشيني لهم إتزخافة إزجوارجين عفار بعفارو سهو بسهو تقولنيا كنا ما ندابله مقاقيلو نتهزوزي كم زي الرخب جروا بخال أزار أربعة بخال بوليت كاوتن تاني حوحت نسياس كأريوان تدلينيرم إذا ما تقامزي كيدوامي كبعل إسرائيل معك من سيو كيدوام هيدا لين ترى أنت تقام نيرم أبي ترى جل سرعات كنبر أبتقرأ جل سرعات نخنبر ترى بوليت كاو أركوس يوم كايدو تانيهم مسؤولينك تذكر كأنه بتشوفت أما ترى شاقين نتخو كلا خلو تصنحون أساس أليمهم نأبي مريسو رايحجي نساس هيفولطون صنهم أساس كان إعلامه تجارو هم نحو حتى ما يجركا تفرسي ويدسروي تقبريت إعلامه ساتوجين هيتردهم صنهم نروح كلا خلو صنهم هذا دم بتقام برد حزون حدا قجلا لونه برد حزو خنقاس تفتينو نحنا دي قلنا لكم أكايد خكودو أيتهم قبل حجنا يدبر زيتي بإيرتراين يتخيلوا زبل مسلمين الدامبر ناس الله يمربنا ويانا نيرم توم حالتي أو إنايم ساتم بمولهم زكاية دور إناينا سلزي نتقوم ده أمبر نزلي توبيا وين نزلي ترايلو سرح ودب وي حوحات أنا إراخون منال بعد جين تزلي تقرأي كردوز اللون إحنا تسأليه بنامسهم مستي أب تي توم كادراتنا ويانا جين أنت إرتاونت مننت بتوم زعل حالتنا ويانا كيروما يخدوا له نحنا انتهينا نزلنا نحنا إرتاينا سهم إثيوبيانهم أبوليتيكا نهجرنا نحنا بعنا لنا إلكم من أجرهم نأكبو نساس كله تخوينه بيترين دامبر أنا بويانا خلا هيدليني هذا سبات كم يقولوا له نا ويانا بقى ويانا ده بيترا أتيو لو تهمت إيه ويانا دم سيسو ناك إترا سمرات أتيو ويانا تامشي الليل كا سلطان هرادو يدلي دار من الوقت جون مرحت حوحات هبتجزي سلطان نيروم دللا ناي مقبار كلت نيروم نتي بحق في كاليسي زمل زنبرة إرتراون مسارح يقربوا له خلون يرم جن بحدو جن دما ندحر هزباو جنبار ويدما إسياس كاب سلطانو بمرحة حوحات ندحر تالي مرحة حوحات إن إرترا جزء وعمزدلي خمزي أب إثيوبيا نخلي الأوروميا أنا محران دلهم زجور نورو هم عينت من قصة أو قبل يوم زولو سبعة لو حسب كم يتريه
انا تايري مسيلك مثلا انا حجي نذير تنتانه عايز مسلني زارمبر ጭቡጥነት ዘይብሉ ፖለቲካዊ ኣብዚ ንህዝቢ ሓሰድ ዝኾነ ፕሮፓጋንዳ ከባ ይደልኔ ብልክዕ ማለት እዩ ወያነ ግን እንታይ ኣለዎ መሲልካ ትምክሕቲ መንነት ኤርትራውነት ንምህራም ንውሕ እዋን ከይዱ ወይ ኤርትራውነት ማለት ንዕኡ ፀላዕላዕ ትብሎ በቃ እፈርሕ እንታይ እዩ ኮይና ኣና ይርዳእነኒ ምክንያቱ ራእየንዶ ሕጂሲ ደንበ ተቃውሞ ንእስያስ ንምእላይ ኣብ ኢትዮጵያ ደጀን ገይሩ ክጥቀም ተፈቲኑ ስለምንታይ ይቃዋጠሮም ስለምንታይ ዕድል ሂቦምን ብናይ ኤርትራውያን ተወልጀን ብናይ ተጋሩን ኤርትራውያን ኣብ ኣስመራ ወይ ካብ ኤርትራ ዝዓበይን ነቲ ናይ ፖለቲካ ከም ኤርትራውያን ተመስሎም ነዚ ፖለቲካ ናይ ሃገርና ኢዶም ዳኣቶም ስጋብ ሕጂ እንክልል ዘብና ዘሎ ተጋሪዮም ኣነ ክነግረካ ካድራት ተጋሩ ናይ ወያነ እዚ ትግራይ ኣይኮንኩን ብዘሎ ሕጂ ፈላልዮ ቶም ካድራት ናይ ወያነ ነዚ ናይ ኤርትራውነት መንነት ንምህራም ብተጋሩ ተሰርሑ ሽሕ ሚትርያም ኣብ ፓልቶክ መፅኦም ኣብ ፌስቡክ መፅኦም ንኻልኦት ዕሲቦም ሂቦም ገንዘብ ኣብ መጨረሻ ግን ክሳራ ጥራሕ ይጋጥዎም ምክንያቱ ንሕና ኤርትራውያን ብኤርትራውነትና ጥማሕና ንከይድ እቲ ወያነ ዝገብሮ ኣብ ኤርትራ ኣትዩ ስልጣን ከብል ግን ኣብ ኢትዮጵያ ዝነበሮ ስልጣን ዘይረኸበስ ኣብ ኤርትራ መፂ ስልጣን ክረክብ ኢልካ ተኣምን ንህዝቢ ኢትዮጵያ ከም ማሕደር ዓቕምን ብቕዓትን ዘይረኸበ ነዚ ሕጂ ናይ ህዝቢ ትግራይ ከም ማሕደር ይኽእል ኣይክእል ናይ ምልክት ሕቶ እዩ ስለዚ ዓቕምታቱ ኣይፈለጥን ኣሎ እንድሕር ዓቕምታቱ ዝፈልጥ ኣሎ ተኮይኑ ነቲ 100 ሚልዮን ዝበሃል ዘሎ ህዝቢ ኢትዮጵያ መጀመርያ ንዑ እዮም ማሕድሮ ስልጣኑ ካብኡ ተገሊፉ መፂኡ እዩ ኣብ መቐለ ተኣኪቡ ዘሎ ስለዚ ከምዚ ኢልካ ንምጣር ምሻለካ ተሓልም ድሪም ትገብር ነው ምስኻ ዘሎ ማና ዘይተጠቐምካሉስ ናብ ካልእ ሃነፍነፍ ትብል ክትረቦ ዘይትኽእል ከለካ ብሕልሚ ድሪም ናይ ወያነ ኦረዳ ይዳን ኣብ ቅዒ ብሕጂ ግን ንህዝቢ ትግራይ ክሰርሓሉ ተደልዩ እስኹም ተጋሩ ወይ ከዓ ትኹም ኢትዮጵያ ንዓኻትኩም ይዘብል ኣነ ግን ህዝቢ ትግራይ ሓደ ጥዑይ ዝኾነ መሪሕ እንድሕር ደኣ መፂዎ ካብ ዘለዎ ሽግር ምሰና ናይ ኢትዮጵያ ዘሎ ብሄራት ሓደ ማዕረ ኮይኑ ብዘይ ፅለንቂም ቅርሕንትን ከም ሰብ ንኽነብር እምነየሉ ማለት እዩ ካልእ ግን ዋልዓንቲ ወያነ ኣብ ኤርትራ መፂኡ ክገብር ይኽእል እዩ ወይ ከዓ ክመፅእ ይኽእል እዩ ከመሓድር ይኽእል እዩ ዝብል እምነት ዘለዎ ሰብ ተልዩ ተኮይኑ ፖለቲካ ናይ ዓዲ ይፈልጥኒ ማለት እዩ ይፈለጠን ኣሎ ኣነ ነዚ እየ ዝሪኦ ምስኡ ዝተተሓሓዘ ካብኡ ከይወፃና ንምሳሌ ዶክተር ደብረፅዮን ናይ ሕወሓት ማእከላይ ኮሚቴ ወላ ናይ ክልል ትግራይ ፕሬዚዳንት ኤርትራውያን ኣሕዋትና ኢኹም ኣብ ትግራይ መፂኦም ከም ድላይኩም ንበሩ ኢሉ ካብኡ ሓሊፉ ድማ ነቲ ኣብ ኤርትራ ዘሎ ሰራዊት ትግራይ ዓድኻ ኢሉ እሞ እዚ ብሓቂ መራሕቲ ሕወሓት ንኤርትራውያን ስለ ዘፍቅሩ ድዮም ወይስ ኤርትራውያን ንዓና ኣሕዋትና ስለ ዝኾኑ ድዮም ከመይ ትሪኦ ሓደ እዚ ፖለቲካዊ ጌም እዩ ፖለቲካዊ ጌም እንታይ ማለት እዩ ኣብ ውሽጢ ደብረፅዮንን ኣብይን ዝካየድ ዘሎ ፖለቲካዊ ቁርቅስ ኣብይ እንድሕር ምስ ስርዓት እሳያስ እዩ ዘሎ ስርዓት እሳያስ ተኮይኑ ነቶም ኤርትራውያን ክቆፃፀሮም ክኽእል ኣለዎ ኣንፃር እሳያስ ንዝኸይድ ኣብ ኣዲስ ኣበባ ብዕቱ ክከታተሎ ኣለዎ ብስለያ መርበባት ገይሩ ክዕንዎ ኣለዎ ከፍርሶ ኣለዎ እዚ ንመን እዩ ንእሳያስ ንምሕጓስ ማለት እዩ ደብረፅዮን ከዓ እንታይ ዝገብር ዘሎ ንህዝቢ ኤርትራ ፍላይ ካቲ ኣብ ትግራይ ዘሎ ህዝቢ ከም ድሌቱ ንክነብር ከም ድሌቱ ንክሰርሕ ዝደሊ ዘሎ እዩ ካልእ እንታይ እዩ ብፖለቲካ ዓይን ካልእ እንድሕር ሪኢኻዮ እሳያስ እንድሕር ደኣ ንማለሊት ከፍርስ ይጓዓዝ ኣሎ ተኮይኑ ምስ ኣብይ ደብረፅዮን ከዓ ነቶም ኣብ ኤርትራ ዘለው ሰራዊት ንመቐለ ከም ዝመፁን ትግራይ ከም ዝኣቱን ብኦም ገይሩ ኣዕቂቑ ኣቢሉ ከፍርሶ ከም ዝኽእል ከዓ ነዚ ፖለቲካዊ ቁርቁ ዝኸድዎ ዘሎ ፖለቲካዊ ጌም እዩ ንሳቶም ዝገብሮ እዮም እቲ ኣብ ባይታ ዘሎ ብተግባር ግን ኣብ ባይታ ዘሎ ሓደ ደብረፅዮን ህዝቢ ኤርትራ ሲ መብዛሕትኡ ልዕሊ 80,000 ኣብ ትግራይ እዩ ዘሎ ኣብ ካምፒ እዩ ዘሎ ሕጂ እንታይ እዩ ህዝቢ ትግራይ ንህዝቢ ኤርትራ ሓቂፉ ኣሎ ፅቡቅ ንሕና ኣይንርስዖን ኢና ኣብ ሽግር ህዝቢ ኤርትራ ይድሓፍ ኣቢሉ ኣሎ ካልኣይ እንታይ እዩ ህዝቢ ትግራይ ኤርትራ ከም ልዕላውነት ዝኣምን ህዝቢ እዩ ኣብዝኻ ክብረት ኣለና ብህዝቢ ትግራይ ስጋብ ሕጂ ካብተን 80-90 ሚልዮን ዝበሃል ኣብ ኢትዮጵያ እዞም ኩሎም ናይ ኣምሓራ ኢልካ ካድራት ናይ ኦሮሞ ኢልካ ብዛዕባ ቀይሕ ባሕሪ ኤርትራ መሬታ እምበር ህዝባ የድለኒን ዝብል ጭርሖ ስጋብ ሕጂ ካብ ርእሶም ኣይወረደን ኣሎ ህዝቢ ትግራይ ግን ንህዝቢ ኤርትራ ፅቡቅ ገይሩ ይፈልጦ እዩ ኣብ ፀገም ዝመፀሉ እዋን ብሓንሳብ ተቃሊሶም እዞም ህዛብ እዚኣቶም ንህዝቢ ኤርትራ ከዓ ወይ ንኤርትራ ከም ኤርትራ ሓንቲ ልዕላዊት ሃገር ዝኣምን ህዝቢ እዩ ንሕና ኣብኡ ንኽብሮ ኢና እቶም ካድራቱ ዝገብሮ ዘለዉ ፖለቲካዊ ፀወታ ግን እንታይ እዩ
بتحدا حجز خافتنو بتحدا ناي سليا مربب تولجه ويكا إرتايم زمسلو وي إرتايم كوينم كا نتي نا إرتاونت مننت كهارمو أبوليتكاو ناي هاجرنا إدو ماتيم أبكار إنكل العالم كأتو خاخلو إدولي مال سلازي أزيز وركاني ناي بوليتكاو جيم تقوم له سيستمي أبين إساس كحجز تخينو أبعد سوا زلو إرتايم أفهم كله جمال لو دبرتين عند حدا باور قاصر ويكا أمم بإرتايم خصم تدليون إساس نخالي مدب تليو تخينو نتوم أبصراو تابي إترا زلون نزي إتران بغمز عينات فيك زغنا بوليتكاو إندبلكا نسبات كتأمنا لك جين حلمن قاعدين سلسلة فلالة حالين كاتم صلوت يلن بتكبر جين كنرينا مالتي عند هذا دبرتين نايب حقي نزير تراز حاليا اللي تقولوا نزي دم بتقامزي حجة زقبو دم بتقامو إلما حجة زقبرو جيجاتات ماليليت ويكا كادرات ويانه قبل دم بتقامو نعو سورة حتيتهم يقريتا إلهم نحب هم بحدش حجزوات الدولي تقولنا جين زمان السج زي نناصناتن حرناتن كغاناصف مخانو ويكا دلو مخانو بዛ አጋጣሚ ገልጽ ደል ማለት ያን ያለ او ግን اوكي حجي مراحت حوحات حجون كحجزو تخينهم يغريتا حاتيتهم كحجزنا الله يلكامو ግን ንስኻ ከም ሓደ ኤርትራዊ ክትሪኦ ከለካ ሕጂ መራሕቲ ሕወሓት ዓቕሚ ዘለዎ መስለካ ነዚ ንምግባር ኣነ እንታይ ይመስልካ ናትናኤል ኣብዚ ሕጂ ንዛረበሉ ዘለና ፖለቲካ እንዲ ወያነ ሓደ ክፋል ሓደ ማለት እቲ ዘይተረዶ ኣብ መቐለ ዘሎ ኣንፃር ናይ ብሄራት ዝኸይድ ፍላይ ኣብ ህዝቢ ኦሮሞን ህዝቢ ኣምሓራን ኣብ ልዕሊ ወያነ ዝነበሩ ፅልእን ምስ ህዝቢ ትግራይ ስለ ዘተኣሳስሮ ፓወር ኣለዎ ኣብ ትግራይ ኣብ መቐለ ጥራሕ ክትብል ትኽእል ኣብ መቐለ ፓወር ኣለዎ ምክንያቱ ነቲ ህዝቢ ይሕዝቦ ኣሎ እዚ ህዝቢ እዚ ግን ብኣምሓራ ክፅላእ ንኣብነት ኣብ በዓል ደብረ ዘይት ኣብ ዓዲ ኣምሓራ ክልተ ተጓር ተቆቲሎም ብሰንኪ መን ብሰንኪ ምሕዳርና ወያነ ዘምፅኦ ብልሽት ወያነ ዘጋጠሞ ኮራፕት እቶም ኣብኡ ዝነበሩ ንፁሃት ተጋሩ ተቆቲሎም ስለምንታይ ወያነ ዘምፅኦ ዝኽሉ ሕጂ ህዝቢ ኣምሓራ ይኹን ህዝቢ ኦሮሞ ይኹን ህዝቢ ወለጋ ይኹን ካልኦት ብሰንኪ ፅልኢ ወያነ ናብ ህዝቢ ትግራይ እቲ ናቶም ቂምን ቅርሕንትን ሳዕሪሩ ኸይዱ ማለት እዩ ኣማራፂ የብሎም ነዞም ህዝቢ እዚኦም እቲ ህዝቢ ትግራይ ኣማራፂ የብሎን ሕጂ ኣብዚ እዋን እዚ ንወያነ ክሕዝ ፖለቲካ ዓይነት ተሪኢኻ እሲ ውድብና ኣብ ሞትና ሲ ዝከላኸለና ስጋ መጨረሻ ምስኢና ክንከይድ እዮም ኩሉ እታ ዝገብሮ ሃሳ ንኣምሓራ ክመርጡ ይክእሉ ንምሳሌ ኣነ ከም ሓደ ትግራዋይ ኣነ ከም ትግራዋይ መራሕቲ ሕወሓት ክጠፍኡ ኣለዎም ኢለ ዝቃለስ ትግራዋይ ንዓይ ሕጂ ንመን ኢኻ ተድግፍ ተኢልካኒ ኣነ ንዶክተር ኣብይ ይድግፍ ንምንታይ ሕወሓት ዝበሃል ፓርቲ ናይ ህዝቢ ትግራይ ናይ መጨረሻን ናይ ቀዳማይን ናይ መጀመርያን ናይ መጨረሻን ፀላእ ስለ ዝኾነ ንስኻ ከም ኤርትራዊ ኣብ ትግራይ ዘሎ ትግራዋይ ንሕወሓት ከመይ ይሪኣ ናትካ መራኻኽቲ ኣሎ ኣነ ከም ትግራዋይ ኣብ ትግራይ ግን ኣብዚ ሕጂ ሰዓት ብመራሕቲ ሕወሓት ዝቕተል ሰብ ኣሎ ብመራሕቲ ሕወሓት ዝእሰር ሰብ ኣሎ ንምሳሌ ብዙሓት ኣባላት ዓረና ይእሰሩ ኣለዉ ደቂ ሰብዓ እንደርታ ደቂ መቐለ ይእሰሩ ኣለዉ ይቕጥቀጡ ኣለዉ ተኣሲሮም ኣብ መንገዲ ይድርበይ ኣሎ እዚ ኩሉ ኣሎ ሕጂ እንታይ ኣነ ንእሽተይ መብረኺ ክበካ ዝደሊ እቲ ናትካ ርዲኢት ከም ዘሎ ኮይኑ ኣነ ከም ትግራዋይ ግን ኣብ ውሽጢ ትግራይ ሕወሓት ክጠፍአሉ ዝደሊ ትግራዋይ እውን ኣሎ ንሱ ከም ዘሎ ኮይኑ ግን ወላ ነቲ ህዝቢ ሒዞም እንተበልካ ከምቲ ቀደም ንምሳሌ መራሕቲ ሕወሓት ነዚ ኣብ ኢትዮጵያ ዘሎ ሚሊተሪ ክእዝዝዎ ኣይክእሉን እዮም መራሕቲ ሕወሓት ነዚ ኣብ ኢትዮጵያ ዘሎ ናይ ስለላ መርበብ ክውንንዎ ክእዝዝዎ ኣይክእሉን እዚ ኩሉ ስኢኖም ህዝቢ ሒዞም ኣለዉ ትብል ኣለካ እሞ ቀደም ህዝቢ ዝሓዙ ነይሮም ማለት ድዩ ወይስ እዚ ኩሉ ሚሊተሪ ዘይብሎም ስለላ ዘይብሎም ከመይ ገይሮም እዮም ነቲ ደንበ ተቃውሞ ክሕግዝዎ ናትናኤል ኣነ ኣብ ሪያሊቲ ክዛረብ እንተኮይነ ኣብቲ ናይ ኢትዮጵያ እንዲኻ ትእትወኒ ዘለካ ዘይምልከተኒ እኮ እየ ዝዛረብ ዘለኹ ግን ክዛረበካ እንተኮይነ ኣብ ትግራይ መራሕቲ ሕወሓት ኣብዚ ሕጂ ሰዓት ታንኪ የብሎምን መድፊዕ የብሎምን ኣየር የብሎምን ስለያ መረብ የብሎምን ኣብ ትግራይ መከላከያ ሰራዊት ሓደ ኮር ኣሎ ንሱ ዝእዘዝ ብዶክተር ኣብይ እዩ ፈሪሖም እውን ኣብታ መቐለ እውን ኣብ ውስን ከባቢ እዮም ዝንቀሳቀሱ እሞ እዚ ከመይ ዓቕሚ ኣለዎም ከብለና ይኽእል ኣነ ዓቕሚ ናይ ሓደ ሕብረተሰብ መግለፂ መምዘኒ ሚዛን ብረት ኣይኮነን ኣፅዋር ኣይኮነን ህዝቢ ትግራይ ብታሪክ ተሪኦ እየ ኣነ ወላ ድሕሪ ባይታ ተሪእና ወላ ኣብቲ ቃልሲ ዘርከብናሉ እንተኮይኑ ሓደ ሓያል ህዝቢ እዩ ምናልባት እቶም ደቁ ድሕሪ ኣዲስ ኣበባ ምእታዎም ጠሊሞሞም ነይሮም ክኾኑ ክእሉ ኣብ ከምኡ ኣቲ ኣነ ብዙሕ ሓሸውየ ናይ ፖለቲካ ሓሸውየ ክገብር ኣይክእልኒ ግን
ህዝቢ ትግራይ ዘይፅዓድ ህዝቢ ከም ሰብ እንድሕዳር ኢኻዮ ብጭቡጥ ኣብ ታሪክ ተሪኢኻዮ ህዝቢ ኤርትራን ህዝቢ ትግራይን ንናፅነቶምን ንሓርነቶምን ዝጎይዎ ጉያ ዝሰርሕዎ ስራሕ ዝወደቕዎ ዝኸፈሉ ደቆም ብታሪክ መምዘን ሚዛን የብሉ ሕጂ እንታይ እዩ እንታይ ትርኢ ኣለካ እንድሕር ዳ ኣብይ ከምኡ ዓይነት ፓወር ኣለዎ ኣብ መቐለስ ኣብ ኢትዮጵያ ስለምንታይ ኢትዮጵያ ኣብ መቐለ ከይዱ ብክሳዶም ወጢጡ ዘየውፆም ንመን ፅበሉ I don't think so ህዝቢ እንድሕር ዳ ሒዝካ ህዝቢ ፍላይ እቲ ማለሊ ዝበሃል ካድራት ወያነ ሕጂ እንታይ ምጥቆም ዘለዎ ኢልካ ናብ 20 30 እዮም ዝወስድዎ ዘለዎ ነቲ ህዝቢ ስለዚ ንስኻ ከም ሓደ ኤርትራዊ መራሕቲ ሕወሓት ሕጂ እውን ንደንበ ተቃውሞ ሓጊዞም ንኢሳያስ ናይ ምቕላይ ዓቕሚ ኣለዎም ዲኻ ትብል ዘለካ ሓደ መጀመርያ ብደንበ ብወያነ ተሓጊዝና ናብ ኤርትራ ዘሎ ስርዓት ክንኣሊ መደብ የብልናን ኣይንቕበሎ ኢና ንሕና ኤርትራ ብኤርትራውነት ኢና ንመፅእ ንመሬት ትግራይ ከም መበገሲ ደጀን ሓሳብ ጥራሕ ኢና ንወስዶ ካልኣይ ወያነ ዓቕሚ ኣለዎ ንኢሳያስ ከኣሊ ዝብል እምነት የብለይን ወኸም ኢለ ተዛሪበ ይፈልጥኒ ዓቕምታቱ ርየየ ዓቕሚ ተዝህልዎ ነይሩ ነቲ እሱ ዘመሓድሮ ዝነበረ ህዝቢ መማሓደረ ወያነ ኣበይ ይነብር ኣሎ እንድሕር ዳ ናታል ምናልባት ኣይርከብካሉን ከይትኾኑ ንእሽተ ነርካ ክትከውን ትኽእል ኢኻ ኣብ ምንታይ እዩ ዝነብር ዘሎ ኣብ ቃልሲ ናይ ህዝቢ ትግራይ ነቶም ጀጋኑ እንዳ ልክዕ ከምዚ ኣግደ ትጥቀመላ መዓልቲ ስውኣት መዓልቲ ሓርነት መዓልቲ ገለ እንዳበለ እቲ ማለሊትካ ወይ እቶም ወያንተኻ ንህዝቢ ትግራይ እንታይ ሒዞም ኣለዉ ደቅኻ ተሰውሉ ጅግንነትካ ፅባሕ ምግባ ኣምሓራ ከምዚ ክገብረካ እዩ ናብ ናይ ቀደም ዝነበረ ባርነት ክትምለስ ኢኻ ብከምዚኦም ፖለቲካ ሒዞሞ ዘለዉ ስለዚ እቲ ህዝቢ ኢትዮጵያ ህዝቢ ትግራይ ኣማራፂ የብሉ ንውድቡ ክሕዝ ስጋታ መጨረሻ ዝገብሮ ምክንያቱ የናታል ታሪክ ኣይትረስዕ ኣብ ግዜ መንግስቱ ሃይለማርያም እቲ 70% በምሓራይን ብኦሮሞን ተዳሃቀ ህዝቢ ትግራይ ብታሪክ ተሪእና ተጨፍጭፍ እዩ ስለዚ ምብላዕ ምብልኡሲ ዝብዓድና ከም ዝበሃል እቲ ትግራዋይ ይመርፁ ተሓወም ይመርፁ ህዝቢ ትግራይ ንማለሊት ይኽመርፅ ንወያነ ይኽመርፅ ኣማራፂ የብሉን እዚኣ ይኽብለካ ደላ እምበር ዓቕሚ ኣለዎን ኢሳያስ ከኣሊ ገለገለ ኣይብልኩኻን ኣነ ኣይክህሉን ኢኻ ካልኣይ ነገር ዋላ ዓቕምታት ይሃልዎ ንሕና ኣብ ኢትዮጵያ ንህዝቢ ትግራይን ህዝቢ ኢትዮጵያን ከመሓድር ዓቕምን ብቕዓትን ዘይብሉ ወያነ ኣብ ኤርትራ መፂኡ ንኢሳያስ ከኣሊ ከም ጆን ብላክ ኣነ ኤርትራ ብኤርትራውነተይ ክኸይድ ዳ እምበር ብወያነ ተኣለ ሓይሊ መፂኡ ንዓይ ለውጢ ዘምፃለይ ነገር የለን ምክንያቱ ኣብ ኩናት ሕድሕድ ኣብ ዝኸፍአ ዓሌታዊ በኣስ ክንኣቱ ኮይና ንሕና ኤርትራውያን ንሃና ክእለት ኣለና ንሃና ፖለቲካዊ ኣለና ዓቕምታትና ንፁር ፖለቲካዊ ታሪክና ኣዝዩ ዝለዓለ እዩ ካብ ወያነ ወላ ካብ ካልእ ካብ ኢትዮጵያ ካብ ገለ ካብ ጋር ሓይሊ ኣየድልየና ንሕና ኤርትራ ብኤርትራውነትና ኣሚንና ክንጓዓዝ ኢና ንደሊ ስለዚ መደምደምታና መራሕቲ ሕወሓት ሕጂ ንኢሳያስ ናይ ምግልባጥ ሓይሊ የብሎምን ወላ ነቲ ደንበ ተቃውሞ ምፅኦም ዝብል ዘለውሃም ናቲን ፓወር ናቲን ፅቡቅ ካብኡ ሕጂ እውን ካብዚ ከይወፃና ንምሳሌ መራሕቲ ሕወሓት ነቲ ደንበ ተቃውሞ ብፍላይ ኣብ ወፃእ ዝነበረ ደንበ ተቃውሞ ብገንዘብን ብካልእ እንዳመወሉ ከምዘይሰርሕ ገይሮምዎ ነይሮም እሞ ካብኣቶም ሓደ በረኸት ስምዖን ነይሩ ነዚ ኩሉ ዝእዝዝ ዝነበረ ገንዘብ ባጀት ዝምድብ ዝነበረ ኣብ ወርሒ ክሳብ 5,000 ክሮነር ዝኸፈሎም ኤርትራውያን ነይሩ እዚ ኩሉ ገንዘብ ካብ ናይ ህዝቢ ትግራይ ካብ ኢፈርት ዝበሃል ካምፓኒ ዝመፅእ ነይሩ ምናልባት ሓደ ተጋሩ ሕዋትና ዘይትፈልጥዎ ተኮይንኩም ንደንበ ተቃውሞ ኤርትራ ሙሉእ ብሙሉእ ዝሕግዙ ነበሩ መራሕቲ ሕወሓት ካብ ናይ ህዝቢ ትግራይ ገንዘብ ካብ ኢፈርት ካምፓኒ እናውፅኡ ዝኸፍሉ ነበሩ እሞ ንምሳሌ ሕዚ በረኸት ስምዖን ከመይ ርኢኻዮ ኣብዚ ሕጂ ሰዓት ተኣሲሩ ድማ 6 ዓመት ተፈሪድዎ ኣሎ እሞ እስቲ ቀደም ዝነበሮ ሕዚ ተፈሪድዎ ዘሎ ከመይ ርኢኻዮ ቴንክ ዩ ናይ በረኸት ስምዖን ኣብ ቃልሲ ናይ ህዝቢ ኤርትራ ብፍላይ ኣብ ደንበ ተቃውሞ ዳርጋ 3% ተወሊጀን ኣብ ኤርትራ ዝዓበዩ ሰባትን ብሽም ኤርትራ ዝሽቁጡን ሰባት እትዩ ነቲ ደንበ ተቃውሞ ሕንፍሽፍሽ እትይሉ ንሕና ነዚያ ከዓ ግለካ ዘለኹ ንኣብነት ኣብ ስመርዋን ዝበሃል ሩም ወፂኡ መብዛሕትኦም ተሪኻዮም ተጋሪኦም ቶም ኣድሚናት ሱፐር ኣድሚናት ከም በዓል ኣምቼ ፓይሎት ካልኦት ዝበሃል ነይሮም ነዚኣቶም ጋሻ ገይሮም ኣምፅዎ ነይሮም ካብ ዝገርመካ ጋሻ ገይሮም ኣምፅኦም ሲዛረርብዎ ነይሮም ንሕና ሕልምና ህዝቢ ኤርትራ ሕልምና ናፅነቱ ተቀዲሙ ስለ ዘሎ ናፅነት ክነምፃሉ ኢና ክንሕግዞ ኢና ብል ነይሩ ሓጊዝዎ ግን ኣይፈልጥን እዩ ሕሉፍ ሓሊፍዎ ነቲ ኤርትራዊ መንነት ንምህራም ብከብዶም ተዓሰቡ ከም በዓል ሕጂ ዊልያም ኢሉ ዝኣቱ ዝነበረ ብትእዋንቲ 5,000 ጉቦ ሂብዎ 5,000 ካሽ ሂብዎ ንበዓል ኣብ ኣሜሪካ ሲ ኣምቸት ዝበሃል ኣሎ ኣብ ኣሜሪካ ብዘይ ስራሕ 24 ኣዋርስ
ابالتوك زحدر اب امريكا خسرح كاتنبر ديها دوموز نيرو سغاب شحن 700 اورحي ويانه ورحاو دوموز دولار سندقبلت ابت بالتوك انتي متصنا شلكا بزعبه اكدف حنت مع بالتوك تزاريبه ما يفلطن يوم تماو زلو حبرت سمتايم زارو زواغ مبار شفتا زواغ مبار كم زغبري ويانه ديبا ها بعد الشاب نفاريتنا ويانه تهاريمو كل حدرو انتي ترخيو تتغلق ويانه خم دغيرو خاطو دليو بومبانا ويانه بحجي بومبانا ويانه اب حزب يرترا علب انا يفكرني ويانه عام تليون حزب محضر ويانه اب العل حزب يرترا يدو بوليتيكا اتيو نزي دم بتقوم فحك انغراح اتيو اساس اكم زي نخود قنا كابتن كم دي درعي خوينم زغلغل ويانه كنغرك خم بعل برخصمون I don't know انتي تسغوما فلت ايكني انا جن نتم تخصهم سبات كسيوم اما ترشا تغرو مسكان دم بتقوم اذا دم بتقوم زي لحلح دم بتقوم سريع سلازيكن بيصفوت عقم كيدنا نعدهم يوم كابزي ماچم بادلا تقرر بادلا غيرم اب ኢትዮጵያ ሄደም ሸንኮለ ሊለ መቸም ክምለ ሰخلو ሽሮም በርበረ ሸቂጠም يم መጡ ሄደም መቸም እንታ ገርኩም ኢትዮጵያ ትሕግዘና الله ወያን ሕግዘና ወያነ ኤርትራ ሓንቲ ማዓቱን ጽቡቅ ሓሲብ ላይ ፈልጥን እንትፍን ሕማ ንኣብነት خدቀ ከም በዓል ገብረ ኣስራት ሕጂ ዛረቦ ዘሎ ብዛዕ ታሪኽ ራእዮ ትማል ታይብ ነሮም ሕጂ ራእዮ ንሕና ብዙሕ ዲኮሜንታሪ ዘለና ስለዚ ታዩ ويانا بعل برخصمون بزح نجارات محاورات إدوم أتيم بتولج أبي ترى عبي تجارون بيرتراون ملو إترا زين نزلهم إتران عسيبو نتي إتراون كهرموت إنهم عم تشارك شاقين هزبي إترا كم زخود كيلو مالك دم بتقامها لحليه ولا شيء خوين لا شيء تعرفه مالك نزي أنا زرعه زي ناتي كابدر كل ندم بتقامه سلازي مرحة حوحات تسعيرهم كاب سلطان كاب تباررو برخت سمون شدشت عامد كاب تأثره عجا نايت دنبت عومو تايخو مجمرة عجا دنبت عومو كاب تي مسلين دعلو غين ايموشنال دعلو مبر زخونة مرحة إثيوبيا هزبي إرترا كحق زي كلمة بتاريخ تاريخ أنا كل عالم زي كل عالم يتزارب كذا له كحق زي عالم بقعتني يقولون أبغى هاي السلاسة متى بدرج متى ويانا متى نهزبي إرترا زحجز إرترا وزيجات راهي نبوليتيكا تقمتات إلكا تجورو حشوية أما ترى شاب تخيل خطات حدا زم نويانا زدقوا في زنورو أب 7 بتاريخ تسعيرهم زخودية سلت راح تقولهم رأي متى منصف زي بلو أكايدا ويانا سي نابنة ويانا سي حتى نقدر كنقرأ ويانا نساس تسعيرو أسمرات أتيو وتعذراتي وتندخفله ويانا وكيل كاتا امن صح ديل اندويلي فوصها فوص تركب ويانا اندحر دادم افسيسو سمحلو خمزي وت زغون خسب فلط دلو ارتراو جن نتي حزبو دلو دم بتقامو اكايدو راي بوليتيكاوي تعاملاتو سلازي فلطو ايموشنال سلازي خونه اكم تكون ودك الناس لذي ويانا دم بتقامو كما جمرا تغاغيم يمنز عينه اكايدا يخدون يرم ويانا نفسو كمان كرد اي كالن نهزبي إثيوبيا كمان كم حضر كالن أما ترى شاسعرو تقاتم مقالة تأكيد له أتي دم بتقامها كابز عينة سنمر كوساب مقبر كابز تماهيرو كاب حجي إتاو بيرتاو نمبر نايدة جحيل 5 درينا أمينو خير كلالو استيس كاب حجي له كوني نويانه أمينهم نابنسي ني إرترا ني ناي تغارلتي جغانو جرم يقطرون نتم ناي إرترا إنكا كم نيساسي لهم كم تسووا نسيا سامجو خمس خيرهم كم تسووا زغطو دم بتقوم له ويم كساسات له مسويان ركب زلوا حجي جاتم قالك رازانا يا ابو حزالك انت حلفوا ناي دم بتقوم قوم فيشلج خغاطهم ግን ሕጂ ንምሳሌ ኣብ መብዛሕቱ ፓልቶካት እንድሕር ርኢኻዮ ቶም ናይቲ ፓልቶክ ኣድሚናት ዝነበሩ ብምልኦም ካብ ሕወሓት ገንዘብ ዝኽፈሎም ዝነበሩ ወላቶም ኣውሮፓ ዘለዉ ወላዞም ኣብ ኣሜሪካ ዘለዉ ድሕሪ ሕጂ እዚ ገንዘብ ዝኽፈሎም ኣይክእድኒ ኣሰና ንባዕሉ መራሕቲ ሕወሓት ካብ ስልጣን ቅድሚ ምውራዶም ሓንቲ መዓልቲ ሓገዝ ሓቲቱ ዘይፈልጥ መለስ ዜናዊ ምስ ሞተ እዩ ሓገዝ ሓቲቱ እሞ እዞም ኩሎም ብናይ ሕወሓት ገንዘብ እዮም ዝንቀሳቐሱ ነይሮም ስለዚ በዚ ሕጂስ ሓቢርካ ዝኽየድ መንገዲ የለን ማለት እዩ ናታል ኣነ ተም ትፈልጠን እየ ዘረብ ዳናይ ኣሰና ገለገለ ኣሰና ነዚ ደንበ ተቐሞ ካብቶም ድርዒ ዝሃበ ምናልባት መርገፂኡ መትከሉ ብዘይገድስ ነዚ ደንበ ተቐሞ ወይ ከዓ ንእሳያስ ወይ ንእግደፍ ሕማም መርዚ ዝኾነ ሰብ እዩ ኣነ ብልክዕ ክዛረበካ ኣነ ሰሪሑ እዩ ምናልባት ኣብ ሕጂ እዋን ዘለዎ ቁርብተይ ፀብዕታት እንዳሓዘ ገለ ነቲ ዝነበሮ ሽም እንዳበከሎ ከይዳ ሎ እምበር ኣማንኤል ኣሰና ሰሪሑ ኢሉ ደንበ ተቐሞ ካልኣይ ነገር
كويانه حاجه زرخيودي ايرغبن زراغوتكو مخنيات يبلين انا زراغوتكو بچبوت قالاتهم زرخمنا جين اباتوك زموصو ابسمروان بديرو غا سمرفور تشنج زبالكا خاب سمروان تفنجلو زياتهم عصبات ناي ويانه لوخات ناي ويانه نتي روم كمان نتروم كمدي كاب تصليمسي ناب جرين ويكا بي اي بي زبال قيرو سغاب شحن شو اتميتن اورحي نتمولو زنور سباتيم اما تشرشا جين ويانه خرودو ما يكالن ويانا النفسي رد مش ندم بتقامه حابز تماهيرو ويانا نتيس عميلا حزب إثيوبيا مرح كنير تقولين حجن شعات شو من تميلنا بتقرأي دلوا حزب كمان تبغيرهم مرحمة كانت ترسمي لما ويانا إثيوبيا دول أما قالوا خفي لزلو بتاريخ إن إنسان حمشان إنسان شلشان عمد زجورو نت تاريخ زجورو أسس زجورو ده كونس تهزو تمنسي أبتوان تمنسي نتقرأي زجورو تاريخ بون داش قدر على نبر دلهم بمحدارو ويب خالد تاريخ امينو ما يكون كوفا بلا مازلو انا زي ادريو ابتنا ايثيوبيا جين كل جديد انا ايثيوبيا نتان اركي انا ايثيوبيا انا عاي قروتي كبت ولا نياونات عاي تاريخ ناتي سلو دي كون سلها زي فولتو ابلوتي قدر سلو ويانا ابل علي ارترا ابتنا ارترا غورو جين نعوخ بلصي خدي طبعا حجون نسوندي تناي تግራይ ኤርትራውያን እንታይ ስምዖም ካው ተጋረው እንታይ ፈልጥሎም ዝብል እዩ ካልእ እስኪ ንምሳሌ መራሕቲ ሕወሓት ካብ ኣዲስ ኣበባ ካድሙ ከለው ኣብኡ ዝነበሩ መራሕቲ ደንበ ተቃውሞ ነይሮም እሞ ብዛዕባ እሶም ናቶም መጨረሻ ከታ ኮይኑ قاليوم كم ناي نابنت زم سمرت انقصاص اندحنت هاجر زبال او نيروم انا هجيب زوانزي كم سمع زلهو اب تግራይ كم زاتوي سمع زلهو اب ايثيوبيا زلهو اب اديس ابا زلهو خويني يسمعنا معناته وحسنت يبلوم وحسنت اب مغله اب ايثيوبيا وحسنت يبلوم ابي اب سلطان تمصيو داريكت لمس اساس ركب جبر تخوينو وين نويانا خعنو تخوينو وتم محاورات ويكم تم تقاومت زبالو تا قدام يسمع زغورو ابي مجمريا بيت صحفت ناي دنبه تقاوم عصوا وتم اجد السبا زلو انصار ناي ناتاي زخودو كمان بچويا ويكا دليتي نخجبر افكدل يزي تسمعهم كجبر مالت اساس سامعت خوين ابي اساس كمجمريا نيتوبيا يكون زحل مجمريا خمي جيل سرفايف يجبر تناطح اجندا ابي حجي اكمزي تنبركخو امين مالتي حجي تن دنبه تقامو ابي ايثيوبيا يعني دنبه تقام الله قلنا ناب بمقاله خيدنا الله قلنا كا لتايتل علي سانتن حزن اوروبا انت مليسن مالتي اب ايثيوبيا اب اديس ابا غبر ነገር የለን ምክንያቱ አመቀለ ግን እንታይን حجي ولا سي حجي كمان ويانه ጊዜ የለው ነዚ ደንበ ተቃውሞ ቦታ ከፊቱ ኢዱን እግሩን አኪቡ ነዚ ደንበ ተቃውሞ ብናቱ እቲ ደንበ ተቃውሞ ደስ በሎ ክገብር ድሕራፍ ኪዱ اساس نزخدو ፖለቲካዊ ገምጋም نويانن مفراس تدم تقاوم خكال خلولو نسلطان خكال خلولو نسلطان ويانا زي كونه نبوليتيكانا تو راي خبل ن ويانا سرفايف كغرو ما دم تقاوم خطل كلالكا نابنت حنت ነገር ከነግረካ ስለምታይ በለኒ نحنا تارجتنا صلاينا سياسي ويانا ቦታ እንድሕር ከፊቶምና اساس ዝገብሮ ፖለቲካዊ حشويه ወይ ወታደራዊ حشويه نحنا اينا نخلكلو نحنا اينا نقاومو هنا نحن تقاومتينا بوتا تخفيتومنا دجن بوتا ندحر كفيتومنا ويانا زي فرط صنحجين نتم دم تقاومو اب ايثيوبيا زلو بغورورهم حيزوم نتهزبي كما حضري كعدن اما ترشا تفنجراتو حجزيتي بوليتيكا زغي زلو ابو سلازي نزل دم تقاومو حجه كمان ويانا حاسيبو اندحر دا بوتا خفيتلهم من قسقس بوتا اندحر كفيتلهم نحن وتهدر حاجه زي لنا ويانا بوليتيكاوي قال لنا طرح كمي دجن بوتا من قاص بنا مناطق ارتراوي نفس زخاله بوليتيكاو الله وتهدرات قللتي كنا نانا تمكروا لنا نحن ذلنا ذلو من قاص دجن بوتا طرحي نزيا ويان تغيروا ابين سياسن نويانا كنتسو وي كان ويانا خعنو ايكولونيم هنا دنب تقامو تارجيتو سياس لو دغني سياس دنب تقامو كلكلكم مسابي the time is over is done እንደحنا نزيا ويانا تزغيروا ግን تتحيزكا مرماسيا او اموتي مالتي ስለዚህ ኣብ ዝሓለፈ 60 ዓመት እንድሕሪናዮ ኢሳያስ ወላ መራሕቲ ሕወሓት እውን ምስ ኢሳያስ ኮይኖም ጀብሃት ፊኦም ማዮም ሕጂኻ ኢሳያስ ምስ ኣብይ ኮይኑ ንወያነ ጥፊኡ ኣለሞ ኣብ ዝሓለፈ 60 ዓመት ኢሳያስ ተዓዋታይ ነይሩ ዶ ክንብል ንኽእል انا بملكع ناي بوليتيكا ناي هاجري اندي حجي توم صدلها تاريخي اب جبهه
تقلحنت إيرترا 98% ወይ 99% ኤርትራ እንደቀባት የምነረው እሳ ስለምንታይ ምስ ወያነ ገይኮይና ሃሪምዋ ምክንያቱ ብሽም ወያነ እንታይ am ዝብል ሕጂ ወያነ ብትዋንቲ አማራጭ የብሎምን ሆናት ዟ ግንባር ወታደራዊ ኃይል ስለዝነበረ ንሓገዝ ንዕኦም ክብሉ ንጥቅምን ፖለቲካዊ ንዕኦም ክብሉ ንጀባ ሃሪሞማ ዝረሕዎ እንታይ ግን ረብሓ ረኺቦም ወላ ሓንቲ እሳትና ዝኸብሮ ዝኻለ ግን ጀብሃ እንድሕር ዳ ተዓዊታ ወታደራዊ ኃይሊ ሒዛ ንስመራ ተኣትያ ጽባሕን ጎዛን ሎሚ ትሪኣ ዘለኻ 50% ዞም ኣብ ኤርትራ ዘሎ ኣብ ስልጣን ዘሎ ብምሎም ናይ ትግራሩ ዘርኢ ዘለዎም ካብ ትግራይ ዝመጡ ተወልጀ እቲ ኤርትራ ወደባት እንድሕር ዳ መፅኡ ኣብየታት እዚ ሕጂ ሒዝዎ ዘሎ ወኒንዎ ዘሎ ስልጣን ክረኽቦ ይክእልኒ ስለዚ ታገብር ኣለዎ ጀብሃ ተጋሩ ምስ እሳስ ክራዱ ተራድዮም ካብ ዓሰብ ስጋብ ንሱዳን ስጋብ ከሰላ ወይ በዓል ወያነስ ስጋብ በዓል ክስያ ተዋጊያ ስጋብ በዓል ጉልጅ ዝበፅሑ ኣብኡ ተዋጊያ ኣላ ምስኦም እያ ኸይዳ ነቲ እሱ ዝገበርዎ ኢሳያስ ተጠቒሙሎም ንወያነ ኢሳያስ ዕንክሊ ለብሎም ነይሩ እሶም ከዓ ካልእ ሲስተም ነይሩዎም ኣብቲ ኩናት ንኣብነት ሻድሻወራር ኣዮ ኣብ ሻድሻወራር ሲ ክልተ በራጊድ ናይ ወያነ ተሳቲፈን ስለምንታይ ልዕሊ 600 ሰዋዕት ኣለውና እዮም ዝብሉ ኣብቲ ናይ ወታደራዊ ተሪና ናይ ክልቲኦም ምትሕጋዝ ነይርዎም ኢሳያስ ሕጂ በቲ ሓደ ይመሃሩ ካድራት ናይ እግደፍ ክዛረቡ ከሎ ወይ ከዓ ናይ ህዝባዊ ግንባር ተማሂሮም እዮም ከይዶም እዮም ዝብሉኻ ህይወት እንዳኸፈሉስ ተማሂሮም ከይዶም እወ ንሱ ኣይ ምንም ኣፈላላይ የብልና ምክንያቱ ተጋረልቲ ሕወሓት ኣብ ሳሓል ከይዶም ይስልጥኑ ነይሮም ይመሃሩ ነይሮም ሬድዮ ኦፕሬተር ኮይኖም ይመሃሩ ነይሮም ሬድዮ ናይ ሕወሓት ኣብ ሳሓል እዩ ተጀሚሩ እሱ ኣየባእሰና ኣብ ዝሓለፈ 40-50 ዓመት ታሪክ ግን ኢሳያስ ዲ ተዓዋታይ ነይሩስ ወይስ መን ነይሩ እዩ ነንጥቕሞም ተዓዊቶም እዮም ወላ ወያነ ተዓዊቶም እዮም ወያነ ከማን ተዓዊቶም ንምንታይ እዮም ተዓዊቶም ሓይልታት ሓይሊ ናይ ወያነ እንድሕር ዳ ንጀብሃ ክሃርሙ እንድሕር ደልዮም ካብ ኢሳያስ ወይ ካብ ህዝባዊ ግንባር ዝረኸብዎ ረብሓ 100 ኣሎ ወታደራዊ ታዕሊም ኣጥዋር ተመክሮ ኩሉ ወሲዶም እዮም ኢሳያስ ከዓ እንታይ እዩ እሳቶም በቃ ፈውሳ ክትረክብ እሳቶም ዕወት ኣለው እሱኻት ሓይሉ ናይ ወያነ ተጠቒሙሉ ብጣዕሚ ተጠቒሙሉ ወያነ ብህዝባዊ ግንባር ተጋላሕነት ኤርትራ ብህዝባዊ ግንባር ክድምሰስ ኣይትኽእልን እያ ኣብቲ እዋንቲ ምክንያቱ ህዝባዊ ግንባር ስጋብ 5,000 ነይርዎ ወያነ ናይ ተጋላሕነት ኤርትራ ግን ስጋብ 35,000 ሰራዊት ጨጓር ዳንጋ እዩ ነይርዎ ብ7,000 ካብ ሰውራ ኤርትራ ክእለ ይክእልኒ ስለዚ ከናሃባን ወያነ ተዓዋንቲ ኢሳያስ ተዓዊትሎም ነዚያ ጉዳይ እዚያ ወያነ ከማን تعود حجي انتايو ابتراب حتى تريها خلتيهم اي تسانانفون ابز حجي ساعات كتريو خلها اخي ابز حجي ساعات كتريو خلها سياس دي تعويت اسمها راح حوات نبي حجي زخدو زلخو انا نزيا بتعم غباد حتى مناتو سياس منتاي مو تعويتو عاودت بلوكوني مغنياتو مراحت حوات تسعيرهم نام مقله هاديمهم كيدهم سياس انتدليو اديس ابا يمص يحضر انتدليو اواسا يخيد تدليو نازريت خيد صبا ابدا داي مصكا بل بخمد اندحر داري خايو بخمد اندحر داري خايو ويانه نهزم حران نهزم اورومو نتم قال حزبتات دالو كشيرنبر نهزم اي كسرن اي ولا حد يكون كسرا قاتيمو زلو سياسي بمسلمين بوليتيكا خسر حسنيهم اما جرش حزب يرتر 9% اخلتهم سولولو او ايثيوبيا خيدو عبد محرا تفول يحسو اتحتي ابي كومبح زغال سبي امارات سلسانه نامنت حسبونو مراحت حوحات اب سلطان تزنبرهم مصدو نيرو اي كرهبوني يعدل تي ديل عند المسمع اي كمصني اي كرهبوني اي كركل سلسعريو ندي سابا مصخيلو وما ناترايل اندحر تعويتو تلوتون قبول كنا اجندا اوكي ويانا اديس ابا نمقلات يمالو اسوها نتي بوتا تشنج غيرو نمقل متني اديس ابا تيلو اب حزبታት ግን ንራእዮ የናታ ላሱ ሓቢልና ንራእዮ ኣብ ህዝቢ ንራእዮ ወያንቲ ንህዝቦም ምስ ህዝቦም ሓቂፎም ኣለዉ ኢሳያስ ግን ሓቂፎ ዝነበረ ህዝቢ ነፅጊኡ ንኣምሓራ ዝጉምባሕ ዘሎ ስለዚ እንታይ ከም ዝደሊ ኣነ ንውልቃዊ ኣጀንዳናቱ ከሲብሉ ክኾን ይኽእል እዩ ንግዝያዊ بمركع بوليتيكا ويكا مخسبن كساران ترينا جين ويانا نهزب عقب خوف يلو
أمحارة ولا تطلموا ولا روم تطلموا بداية ما يكونن مهناتو تجراي كم جمرات تجراي حج دلو سلازة أنا بزي أزريو نسو خم ناتكا الرأي خم إيرتراودي أنا خم حدا تجراي جن حزب تجراي مس حوحات هيكون نزلو حوحات مع استوار قالوا إذا تصبح زلو anyway ناب كان أرسنا خنا حلف ناب مجرى شاقت نمثالي أبزي ناي إيرتراويان حدا بوليتيكا ومن قصاص كتريو خلها تولي جيزبل قالالو السو تقالتي نمن يزوكل اوكي تولي مالت اسمه مالسي كاب تግራይ كاب سودان وريبر كاب كالي مصيوم او توريدوم زعبيو نابنت تغارو لو هجي كاب تግራይ تغارو لو هجي ابي اترا زعبيو جين تولدوم تغارو زغون ንምሳሌ ሕጂ ኣነ ክነግረካ ኣነ ኣስመራ ተወሊደ ዓብየ ግን ኣቦይ ዓጋመ እዩ ኣደይ ዓጋመ እያ ስለዚ ኣነ ተወሊጀ እየ ማለት እዩ ናይ ኣይኮነን ኮም ይኮነትል እስኻ ኣቦኻን ኣዲኻን ተጋሪዮም ኣብ ኣስመራ ኢኻ ዓብይኻ መንነትካ ሕጂ ኣስመራ ኢኻ ተወሊድካ ዳልካ እምበር ዝወሰድካይ መንነት ናይ ትግራይ ዳ እምበር ናይ ኢትዮጵያ ዳ እምበር ናይ ኤርትራ ዝወሰድካይ መንነት ወይ ከዓ ኤርትራዊ ኮይንካ ሃገራዊ ኣገልግሎት ኣገልግልካ ኣብ ኤርትራ ይትቕመጥን ኢኻ ዘለኻ እቲ ፀገም ዘሎ ግን ስለዚ ሃገራዊ ኣገልግሎት ዝኸደ ኤርትራዊ ማለት እዩ ኖ ጉቡእ ናይቲ ሃገር ተወሊዱ ጉቡእ ናይቲ ሃገር ዝገበረ ኤርትራዊ ኦኬ ንምሳሌ ብዙሓት ኤርትራውያን ሃገራዊ ኣገልግሎት ክሳይ ከይበሉ ሃዲሞም ዝመፁ ኣለዉ 40,000 50,000 ናቕፋ ከፊሎም ኣብ ኤርትራ ከምዚ ከማይ ተወሊዶም ሃገራዊ ኣገልግሎት ዘይከዱ ሃዲሞም ዝመፁ መዓት ኣለዉ እሳቶም ኣበይ ኢኻ ትምድቦም እዚኣቶም ሕጂ ብትውልዶም ኤርትራውያን ዶ ወላ ኢትዮጵያውያን ኤርትራውያንን ኢትዮጵያውን እውን ኣለዉ እቶም ኤርትራውያን እዮም ምክንያቱም ኤርትራ ሃገራዊ ኣገልግሎት ጥራሕ ዘይኮነ ولا هجر أقول لك ببخان بدي خان إرتراو أنت خوينك ولا أقول أي تقول بدي أجلس أو ربما تمسيها إرتراوي غاسا تتسجم دلوقين أنت أي مسير كافلين نتاي تسجم دلو إرتراوي هذا تقراوي أبي إرتراز عبيد توليدو ناشنال سيرفيس أقول جيلو إرتراوي أنا هقول على إرتراوي كون معري جين تاي تسجم دلو ساتهم توليدهم ولا يعبين بر تمين تالي تناطم نايب حقوقاتهم ناي تقراي تقرينين ويكان الذي إرتراون كهارون حدا أبيلهم already ساتهم تي مينتال تناطم نا تقراي سجل دلو ولا يولدو سلازي نحدا بهم عينة بوليتيكا سرحلو توينا مسخات واللي جيها سلازي نزا هاجر زيا اي تملكتك كان يا بوليتيكا انا اي تملكتنا زي عدا سرحت بو اوكي نمثالي ميرون ستيفانوس على زاب دحري تريا زلها دكتور دانيال الله እዚኦም ክልቲኦም ኣስመራ ተወሊዶም ዝዓበዩ ከምዚ ከማይ ዓጋመ እዮም በቦም ዓጋመ ምናልባት ብሓደ ወገኖም ኤርትራዊ ክኾኑ ይኽእሉ በቦምን በዲኦምን ኣስመራ ዝተወለዱ ብዙሓት ተጋሩ ደቂ ዓጋመ ድማ ኣለዉ ከም ኢሳያስ ይኹን ከም ወዲ ትካቡ ሕጂ እዚኣቶም ከምታይ እዮም እዚኣቶም ከማኻ ልክዕ መሰል ኣለዎም ዲፍታ ዓዲ ንምሳሌ ፅባሕ ኣብ ኤርትራ ሓድሽ መንግስቲ እንድሕር ዳኣ መፅዩ እዞም ኣብ ኣስመራ ተወሊዶም ዝዓበዩ ወላ በዓል ወዲ ትካቡ ኢልካ በዓል ቆርጫጭ ኢልካ በዓል ሜሮን ስቴፋኖስ በዓል ዶክተር ዳንኤል እዚኦም ከማኻ ኣብ ኤርትራ ማዕረ መሰል ኣለዎም ሕጂ ናተይ ርእይተ ይኽበካ ማለት እዩ ምክንያቱ ድሕሪ ሓርነትና ምስ ተጓናፀፍና ዝመፅእ ሕግታት ክንሪአ ኣነ ግን ክነግረካ ብካብሱር መሰረቱ ቃልሲ ዝመሃረኒ ንዝረኣኽዎ ንዘጥፋኣኒ ነገር ተዓሚታ ኣያትዎኒ ሓደ ሰብ በቡን በዲን ኤርትራውን ተዘይከይኑ ንዓይ ክመርሓና እያና ኣይፍቅድኒ ወላ ኣብ ኤርትራ ይዕበ ወላ ገለ ይግበር እዚኣ ብመትከል ዝኣምነላ ኣነ ብመትከል ዝኣምነላ በቡን በዲን ትግራዋይ ኮይኑ ወላ ናሽናል ሰርቪስ የገልግል ወላ ገለ ይግበር ንዓና بمننتنا بزيجنت ماشي مننتنا سلازم نطولنا كبعد ساعة سلتمهرنا نحنا ندليو إرتاو بإرتاو نوتو ودبات كوينو بعل مريت بعل قاطعو بعل حزاتي كحدث ولتو تعدي مسكرنا زوسد تولجين تقولين أبوه كابتجراي كام حراز مسأ ولا بيرتاع زعبي تقولين أنا مرحي كون كم جنبلك أي فكرولني إذن هتيريتك ስለዚ ፅባሕ ንግሆ ኣብ ኤርትራ እንድሕር ዳ ለውጢ መፅዩ ዶክተር ዳንኤል ወይ ሜሮን ስቴፋኖስ በዓል ካልድ ዓብዱ በዓል ተመስገን ቦታ ይብሎምን ማለት እዩ ኖ ወይ እዚ ብፍላይ እዚ ካልድን ተመስገን ትብሎም ዘለካ ተመስገን ባዕሉ ገሊፅዎ እዩ ተመስገን ካሓሳይ ክነግረካ ተመስገን ማንነቱ ስለዘይሓቢ እዩ ኣነ ኣብ ኣስመራ ተወሊደ ዝዓበኹ ትግራዋይ ኢሉ እምበር እዞም ኩሎም ትሪኦም ዘለካ ንምሳሌ ካብ ሜሮን ስቴፋኖስ ንላዕሊ ዝተቃለሰ ኤርትራዊ የለን ብዛዕባ ኤርትራዊ ስለዚ ፅባሕሲ ንሜሮን ስቴፋኖስ ንስኺ ዓጋመ ዓድኺ ኺዲ ክትብላ ማለት ድዩ ኣነ ኣይምልከተክን እዩ ክትነብሪ ትኽእል ኢኹ እምበር ንዓይ ክትመርሕና ኣነ እዚ ናተይ ርእይተ የብለካ ዘለኹ እቲ ህዝቢ እንታይ ይመርጥ ክብለና
تهزبناتو انتاي مرت كنريينا انا نغركا ناتنا الحوي تهزبي انتاي مرت كنريينا مغنياتو بجግነት አትዮም ምንነትና መንጥሎም ናዘለው ራዮ ስለዚህ ሜሮን ስቲፋኖስ ዝኹሉ ተቃለሶ ዘላስ ቫልዩ ዋጋ ይብሉን ማለት እዩ ቫልዩ አሎም ፈራ ንምንታይ ደኣ ሞ ከም ሓንቲ አበስመራ ተወሊዳ ዝዓበየ ትግራወይቲ ጽባሕ ሓብቲ ናይ ፖለቲካ ስልጣን ቦታ ይብልክን ትብል ኣለኻ አነ ካብ ቃልሲ ስለተማሃርና ኤርትራዊ ዜጋ ኮን ራእየ እንዶ ናትና ናይ ትሬንድ ይኸዘልኻ ብተጋሩ ተወልጆ ዝኾኑ ኣብ ኤርትራ ዝዓበየ ደኮና ንሕና ንድሃኽ እንደምና ስተን ዘሎ ኔርታን ደቀባጥና አውዳኒ ኔርታን ደቀባት ንምሳሌ መን እዩ ንምሳሌ ንኣብነት ኢሳያስ በሉ ባዕቢ ስማዕ እንዶ ጴጥሮስ ሰሎሞን ወደባት ዶ ይኮነን መኸ ካብ ጴጥሮስ ሰሎሞን ንላዕሊ ደም ኤርትራ ውሰተ ሄደሎ ብሳሕልን ኣብ ከሰላ ብሕጊት ናይ ኤርትራዊ ይፍረድ ነፃ ይብለካን እየ ዘለኹ ኣነ ኖ ነፃ ይብለካን እየ ዘለኹ ንኣብነት ሎሚ እዚ ኸይድ ዘሎ ፖለቲካዊ ረኣናይ ኢሳያስ እንታይ ይገብር መሲሉካ ትማሊ ኢትዮጵያን ኤርትራን ክልተ ሃገር እየን ኢሉ ተቃሊሱ ከብክዕ እቲ ሓፋሽ ህዝቢ ማለት እዩ ኢሳያስ ግን ካልእ ኣጀንዳ ስለ ዝነበሮ ነቶም ደቀባት ኣለና ዝብሉ ደቀባት ሓደ ብሓደ ኣልዩ ነቶም ንሱ ብስጋን ብዓፅምን ዝረኸቡ ኣብ ስልጣን ኣምፅዎም ኣሎ ካብዚ ኸ ትምህርቲ ካብ ዝንላዕል ትምህርቲ ወላ ሓደ የለን ስለዚ ጴጥሮስ ሰሎሞን ወደባት ኤርትራዊ እዩ ዝገበሮ ጌጋታት ኣብ 1000 ኣብ ታሪክ ኣሎ ነቲ ዝኸደ ጌጋታት ካ ኣሪሙ ኣንጻር ኢሳያስ ይድሓፍ ኣቢሉ ኣብ መጨረሻ ተበሊዑ ኣሎ ከዘ ነዚያ ዝሪያ ዘለኹ ስለዚ እቶም ተወልጀ ዝበሃሉ ኣብ ኤርትራ እቲ ትግራውነቶም ዝሕፍሮም ተኾይኑ ኣነ ኣይደኖ ካብ ትግራይ ንላዕሊ ካብ ህዝቢ ትግራይ ንላዕሊ ኣብ ህዝቢ ኢትዮጵያ ታሪክ ዘሎ ሕብረተሰብ ዘሎ ኣነ ኮይኑ ይስማዕ ነቲ ህዝቢ ማለት እዩ ስለምንታይ ትግራውነቶም ሕፍሮም ኣለዉ ገሊኦም ተጋሩ ከለዉ ንሕና ኤርትራዊና ይብሉኻ እንተ ኸንካ ትግራውነትካ ፀሎት የልካዮም ዓጋመ እዮም ዝብሉና ዓጋመ ውራጃይ ብሽም ኣነ ተሪአዮ ተረዲካ ኣሎ ኣነ ኤርትራዊ ዝኾነለ ምርጫ ኣይኮነን ዕጫ እዩ ዕጫ ናተይ ብዕጫ እየ ኣነ ስኻ ትግራዊ ዝገበረካ ዕጫኻ እዩ ትግራዊ ስለ ዝኾንካ ኢኻ ምርጫኻ ኣይኮነን ኣነ ዝመርፅ ነይረ ነዚ ህይወት ሕጂ ኤርትራዊ ዝሓልፈ ዘሎ ኣብ ኤርትራ ስማዕኒ عليتي ملو فاميلي ملو نزاها قد تريفهم لا حليفهم لا ولا حدا حاول زي بلي تريف بارش تريف الله أنا مرجع لي زناتي عجاي سلذي استاتم تجارب تخينهم بتجراونا تام يخرجوا إذا سرحوا ذلوا صراحة كم بعد ميرون كم بعد دكتور دانيال كالوتن يتاين جورو أنصارتي ساعتها أنا تنكي ترى حزلهم ناتي ما راح تخينهم كسر حقين كم حجة أنا سلسلة كحكوا تاريخ سلسلة مهارني I'm not allowed to listen them I'm not supposed to ስለዚህ ዶክተር ዳንኤል ከም ሓደ ኣስመራ ተወሊዱ ዝዓበየ ዓጋመ ሳዋ ኸይዱ ዶክተር ዳንኤል ሳዋ ኸይዱ ሰልጢኑ ወፂኡ እዚ እውን ኤርትራዊ ኮነ ማለት ኣብኣ አንቶይ ናትናኤል ሓወይ ክልተ ረሲኻ እምበር ሂበካ ነይረ ሓደ ትግራዋይ ለካ ኣቦኡ ካብ ትግራይ መፂኡ ተወሊዱ ኣብ ኣስመራ ድዩ ኣብ ካልእ ዓብዩ ናሽናል ሰርቪስ ኣገልጊሉ ኤርትራዊ ሜንታሊቲ ከም ኤርትራዊ ነብሱ ኣሚኑ ዝኸይድ ተኾይኑ ንዓይ ኣነ ልዕሉ ኤርትራዊ ኮንኩን ኮይነከ ልዕሉ ኤርትራዊ ኮንኩን ምክንያቱ ሰብዚ ናሽናል ሰርቪስ ኣገልጊሉ ኤርትራውነቱ መንነቱ ኣሚኑ ተቃልሱ ስማዕ ኣነ ባፅዕ ዓብየ ተወልደ ካብ ባፅዕ 100 መንእሰያት ዕሮኽተይ ደገዛውተይ تسعة وتيم تسووا سنكل له سلام حجة أبات علو كم يتان سلام مرحت حيلتات مرحت وطول تزعتو أسمعتم أي كجلسني دك هودي دك جزاوتي سلام مكتل عزز برجع زعتو دك بات علو إبترانو تم أمينهم نابجلا هاي بلو بزي أزغدو سدرهم كمان نتقايم كيدهم دلو سدرهم كابتجر مكا بتشوفوا تاريخ نقرأ كذلو زياتهم تام بكا حنسب أمينهم تارجتهم إبترانيهم أبي إبتران حبيهم توليدهم نيتاونتهم كاخيدهم زم حج نريم زلناجين حدا بتحرن تقراي سرحلا بشم يرتاو تمثل بلتكانات كاجين تقراي يلكان يرتاونت فناتحي كحال كسرح نعمل زام يروس ستيفانوس ولا دانيال انا حماقناتو ما يراهم بناتي يريتوجين سلسك حكو انا زم صاد يعطوا سلطان كم يجرك حماق كتري كم تمسجن انا تقراوا ياخذوا نيروم تمسجن كو انا اسمرها توليد زعبغو عقامه تقراوا سلازبله كوي زخلو خصاي زوصح زل زياتهم ماننتهم كحيدهم احنا ارترا نابلو ويس كزاربو خانيروم مالت دي خم تمسجن عدي يابز يناتال ديبت حكايه نغير الله ناتنايل ديبت حكايه نغير الله تمسجن كحساي لعلي 10 عامت فوتانه اب سايبر مالتي اب انا كردك نعو زقنصلو نغرات فلت تمسجن كحساي ناشونال سيرفيس اገልጊሉ ከመምህር ነይሩ ድሕሩ ተመሊሱ እዚ በዓሉ ኣገልግሎት ይባዓሉ ፀገም የለን ሰብ ኣብ ተፈላለየ ቦታ እዩ ዝውዛዕ ሰብ ግን ኣብ ጉሩባት ነቶም ደቀባት ኤርትራውያን
أقولوات أتيو بزعبة ألولا بزعبة أتي يوحنس تاريخ كزنتي تقرأ تجيني نحن حنت عباي تقرأينا هنكون قالوا أنت تحب تعرف مسير بقى نزا إرتران يلون كم زبلو إرتران يلون دي تم عصبات نبلون كيمسو تم بقولهم تعصب صلات كاب تاريخ بس ورشاكو يبدلك أي ناتري على حدا جديد أبوتاتهم من حدا ولد جبا من الشاسرناي عندنا تاين تنيرهم نايبون ورشا حيدهم نتيرتاو نكهرون يقدني what do you think حجي تمسكن قاعد أنتيو أفشلوا مسيرك نزا إرترات بحال أجرسي دقالوا لا يوم تسوي يوم لا يو كتشرح كلهم تاي مالتي تاي مالتي أنا عشان يعني خم داولني أنتم ما بسحل تسووا حمشة شح تجارو دقالوا لا يكوني مجمرة تاريخ حمشة شح تجارو تسوي أب بقى في تاريخ على سولته بدايم تجار تحواتنا لنا حمشة شح تسوي تجار لا تجروا يلنا بيتلا دحان هذا شح يكون ولا ميت يكون دحان نفوت تم سوات مزجوات يا ما بهزوا جمبار هجي تايو دقالوا لا ويهونو أب أمريكا تجرايته أصلاح أنا ركا أمريكا تجرايته إتراو جدا أتسوي تسوي مر هذا كادر نشعبيا وي كادر إرتراوي نتجارو أكيبو تاريخنا يبعد ولد تاريخنا يبعد الشيخ إدريس ناي إرتراوي نتوم ناي كلام زنبرة كم زجورو تاريخ مالتنا يبعد قالوا لا خمدي أيكونن نحنا نبانا متصوب على إدريس عواتلو قلدو نبله زجوجوس إرتراوي يلن مهناتو نحنا بتاريخنا نأمنينا تجارنا توم تاريخ اللون نو أجانا مسير كان تجري تاني نام تجري تجري أكثر حقين نو أنا ده إذا بلا كذا له أبص حالي نقفان سلك قالوا لا مسوى أمسي أي تعملوا اللون دي هاي إذا بلا كذا يا أمين فرعان آياتي نجيرهم من ديم مسير كات عنا هذا كله من مثالي إذا حلف سوس عمتون ندحرت ملسينا نرايو أبير ترى توم نفعت زبحلو درفتي توم بوليتيكينياتات ولا بعلي سياس حما غادي تصبق ناتو قستالو درفتونا بزحت درفت له زياتهم كاب بعال عثمان جميركا يمان باريا جميركا بعال ود تكابو زم حجي زلو بعال قرچاچ زم كلهم تغارو نمنتاي مسلك زياتهم 3 عامت مولو امناي بوليتيكا ايرتران امناي كينت ايرتران صوللتا زحازو تحكي تقراونت ديتينج تقراونت سمارت سلو دغون مالت كادي كومي كونن زياتهم ابيرتا عبيم توليدهم ابيرتا فلاي كابزم موزيقانياتا تام تخايم زلها اتي بايتاي تبايتا ترى مرك حدا بليتش سلو دغون يكون تقراي زر سلو زلو دوم زلو موزيقا علامات يكون اب تقراي كوريناينا اب ايثيوبيا اب تقراي اتحاد قداماي ناي مچرش عند رافاي دحر كيروس تقراي درفت ترياده هلو واريم دحر كيروسي من تقراي درافاي حطعي درافاي ري حب تقراي ولا زم حجي درفت تبحال زلو اب تقراي صنعنا نسمعهم كاين على كوب يوتيوب كون ريا مالنا ولا اب تقراي زلو درفتي انترفنا ابي ترى تدرف خدغمو تدي كوينم ناتهم قطن زمان تاريخايو ولا تستاجر ولا حتى يبلومن سلازي تايب لك هذا بعد وتكابو بلهم قلبلهم زيهم ابتا مچو تسمرع عبيم بسنا سرعه اتو موزيكاتو ماهيروم فريتوم تهزو ذهبهم بايتا تطقيمهم مچم امبر تغارو ناي تغارو دم سلازلو وي عقل سلازلو ما يكون اب تግራይ ግን بايتا يلن بايتا زنبرو امحراي تراحي اب ايثيوبيا تزلع على درب زنبر امحراي نمحراي كامن جوا دورن يرو نتو موزيكانا امحرا مالتي تقرنيا بيترا زلو امبر اب تግራይ زلو تقرنيا تواجر وي فليت نيفر ايفر ولا بتاريخ تاريخايو كسماناتات مصا تغارو ديكونونيم تما بس مراز نورو درفتسي تغارو ديكون ودت كابو حجسي ارتراوي دي هاتو لنزلها وي قرچاتسي ارتراوي دي هاتو لنزلها انا نجيركاي ازم اسمرا عبيوم خم بعل وتكابو قرچاچ فلاي وتكابون عي اب كينات نفالتنا اب سلسل حدم كله مالتي بديروز ناي بعل كيروس بعلو تزعلت حيال تواقع زنبر سبيو ارتراونتهم امينهم دخولوا سواكم جاتهم انا العلوم ارتراوي كونكم مين تالتهم تغوارهم عقمهم دومهم ارتاينهم ديهم كبا تفليهم اوريدي ساعه غرا سو جين ارتاينهم سلازي تاز زلو انا تغارو سلازو هنو تناتكاكو ترديني لوكو تملختناتكاكو ترديات لا تغارو سلازو هنو ديماو غولي دون واتيم ارتاين درف تخيلون ديم ببوم ديم ارتاين ابسمرا تم حيراتهم زبلوتو
የማነ ባርያ ናብ ትግራይ ዳ ሓሰሶ ትግራይ ዲ የማነ ባርያ ናብ ትግራይ ዳ ሓሰሶ ጎደላ ትግራዋይ ጾሪ ናብ ኤርትራ ትወስደ ለያ ናብ ኤርትራ ويله مودين فلت تاريخ عجام جانا انا عارف مودين فلت تاريخ عجام عدش كام تيومنا كله ما بتغايتو ناي كام بتغايتو ني نتاين عارف بزغونه ام مጨረሻ حنت حتو حتك اگر ድሕሪ ዝወፅእ ዘሎ 5-10 ዓመታት ከመይ ይኸውን ኢልካ ትሪኦ ብፍላይ ናይ ኢትዮጵያ ናይ ትግራይ ናይ ኤርትራን ህዝቢ ፖለቲካዊ ኣካይዱ ናብ ምንታይ ግምት ክኸውን ይኽእል እዩ ዘለካ ክስታይ اوكي انا دريم علني تي دريم تاع حلمناتي امونغو تقدماي نعي زغدسني نا حزب ኤርትራይ ህዝቢ ኤርትራ مزز غيد زلو كنوتات له كنوتات هاجرنا فلايكا حجي داغا 80% هاجر تدنيسا اساس كشتاي زغيد زلو كشتات خوينا خاناتهم ناي قدم دمنياتات نهزب ኤርትራ እንዳበልዑ ዝመጡ ናይ ፖለቲካውያን ካድራት ናይ አምሓራን ናይ ኦሮሞን ናይ ክሸጣ ዝغيد زلو نحنا نزوم سوازياتهم اب قدمي 70 عام تمرت بتاريخ سعرنا يمينا سعرنا عالم زدنا تاريخ سريحنا هنا متينا سلازي تايو انا خمسه نزي بوليتيكا ترييو بفلايات زمرጫ امونغو ويانن امونغو ابين نزكايد كينات ህዝብ ትግራይ ክስዕብ ጥራሕ ትስበል ምክንያቱ አማራጭ የብለኝ ምርጫ የብለኝ አነ አብ ዕወት አይደሊኔ አብ እንድሕዳ ተዓዊቱ ህዝብ ኤርትራ ክፀንት እዩ ቀይ ባሕርና እሳቶም ብጀካ ከብዶም መሊኦም ጀካ ናይ ቀይ ባሕሪ ሕልሚ ካልዋል ሓንቲ ሕልሚ ዝበሃል ነገር የብሎም ስለዚ ኣነ ህዝቢ ትግራይ ክዕወት ኣብዚ ይደሊ ማለት እዩ ብፖለቲካ ተርእዮ ንዓይ ዘርባሓኒ ማለት እዩ ኣመንጎ ህዝቢ ኤርትራን ህዝቢ ኢትዮጵያን ግን ኣመንጎ ህዝቢ ኤርትራን ህዝቢ ኢትዮጵያን ግን ክልቲአን ሃገራት ብሰላም ንኽነብራ ብሰንኪ ህግደፍን ኣብ ኢትዮጵያ ዘሎ ካድራት ወይ ከዓ ስርዓታት نزوم ህዝብ እዚኦም ነንሕዶም ክባላልዑ ክነብሩ የብለውን ንዝመፀሉ 5 ዓመት እዘን ሃገራት ያተን ሰላም ተረጋግየን እዞም ክልተ መንግስታት ዘባላልዕዎም ዘሎ ዓንዮም ሓደ ሓዲሽ ዝኾነ ዲሞክራሲ ንክልቲአን ህዝብታት ብማዕረ ዘሳትፍን ንናተን መንግስትን ተኸባቢረን ንኽነብራ እቲ ናተይ ሕልሚ እዚ ከም ፖለቲካ እንድሕር ዳ ክሪኦ ኮይኑ ኣነ ኦኬ ሞ ሓውና ዮሃንስ አብርሃ ስለዚ መጻኻ ዕድሜና ክቢርካ ናብ ትግራይ ሚድያ ኔትወርክ ስለዚ መጻኻ ብሽም ተኸታተልቲ መደብና ኣነ እውን የመስግነካ ብሩኽ መዓልቲ ጆም يغني لي سلتي ذهب كان عدل او سسناينا